ኣባል ናይታ ኣብ ዙር ኣልጄርያ 2015 ትሳተፍ ዘላ ሃገራዊት ጋንታ ኤርትራ መሓሪ ተስፋጽዮን ተዓዋቲ ካልኣይ መድረኽ ዙር ሰቲፍ ኮይኑ። ኣብቲ ትማሊ ሰሉስ ዝተኻየደ 112.4 ኪሎ ሜተር ዝሸፈነ ሓያል ቅድድም፣ መሓሪ ብ2 ሰዓት 35 ደቂቕን 52 ካልኢትን ቀዳማይ ክወጽእ እንከሎ፣ ወዲ ጋንትኡ ኣማኑኤል ገብረእግዚኣብሄር ድማ ብተመሳሳሊ ግዜ ካልኣይ ከም ዝወጸ ማዕከናት ዜና ኣልጄርያ ሓቢረን። 115.5 ኪሎ ሜተር ዝሽፍን ሳልሳይ መድረኽ ዙር ሰቲፍ ሎሚ ተሰላሲሉ ኣሎ። ውጽኢቱ ምስ ረኸብናዮ ክነቃልሖ ምዃንና ንሕብር። ብሰንበት ኣብ ዝተቓንዐ ቀዳማይ ዙር ሰቲፍ፣ ኣባል ሃገራዊት ጋንታ ኤርትራ ተቐዳዳማይ መኽሰብ ደበሳይ ቀዳማይ ምውጽኡ ይፍለጥ። ኣቐዲሙ እውን መኽሰብ ኣብቲ ሰለስተ መድረኻት ዘጠቓለለ ብ14 መጋቢት ዝተዛዘመ ዙር በሊዳ ምዕዋቱ ይዝከር። ኣብዚ ብሃገራዊ ማሕበር ቅድድም ብሽክለታ ማለት UCI ናይ 2.1ን 2.2ን ደረጃታት ዝተዋሃቦን ትሽዓተ ዝተፈላለየ ውድድራት ዘጠቓልልን ዙር ኣልጄርያ 2015 ትሳተፍ ዘላ ብኣሰልጣኒ ዮናስ ዘካርያስ እትእለ ሃገራዊት ጋንታ ቅድድም ብሽክለታ ኤርትራ ንተቐዳደምቲ መኽሰብ ደበሳይ፣ ዳዊት ሃይለ፣ ኣሮን ደብረጽዮን፣ ኣማኑኤል ገረዝግሄር፣ ሜሮን ኣብርሃምን መሓሪ ተስፋጽዮንን ዝሓቖፈት እያ።